ኣነ መረበት ናይ ዓባየ ኣለኒ መሬት፣ ገፊሕ መሬት። ዳሕራይ እቶም መንደፈራ ዘይኮንኩም እባ በጃኹም መንደፈራና ከይትብሉ ደቂ ሸርሙጣ። መንደፈራ ዘይኮንኩም ከባቢ ከባቢ እባ ተጠቀሙላ። ከባቢ ከባቢ ስለ ማርያም ከባቢ መንደፈራ፣ መንደፈራ ጭው ዝበለት ዓባየ ደቂ ሸርሙጣ ኣበዲኹም ትፈልጥዎ። እንዳ ሻሂ ዘለና፣ መሬት ዘለና፣ እንዳ ኩሉ ዘለና። እንታ ዲኻ ዛሲ ረሳሕ ወዲ ረሳሕ ከባቢ እዩ ትብላ በጃኹም ስለ ማርያም። ከባቢ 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 መንደፈራ፣ ከባቢ ሓማሴን፣ ከባቢ ኣስመራ ደቂ ሸርሙጣ። ዓዲ ጓዕዳዳ በዲኻ ኣስመራ ትኸውን። ከመይ ጌርካ ምስ ወዲ ሬድዮ መሪኖ ሓደ ትኸውን? ምስ ጣባ ከመይ ጌርካ ሓደ ትኸውን? ወዲ ረሳሕ። ከባቢ ከባቢ ተጠቀሙላ ስለ ማርያም። ከባቢ ካብዛ ሓሊፋ ትጥቀመላ ቦታ የብልካ። ከባቢ ኣስመራ፣ ከባቢ ኣስመራ ስለ ማርያም፣ ስለዝጊ፣ ስለዝጊ። ወቶም ከባቢ ከባቢ ኤርትራ ዝኾንኩም ከዓኒ ከባቢ ኤርትራ እውን ኣሎ። ከባቢ ኤርትራ ንደቂ ወዲ ኣስመራ ኣብዚ የለን። ደቂ ሸርሙጣ ወዲ ኣስመራ የለን ኣብዚ። ወዲ ኣስመራ ኣየር ብኣየር ክሰርሕ መዓኮር ደቂ ኣንስትዮ ክልሕስ ኣብዚ ቦታ የብሉን። ኣብዚ ይመጽእኒ። ኣየናይ ወዲ ኣስመራ ተቃሊሱ? ዋላ ኣብ ግዜ ሳውራ ኣየናይ ኣስመራ፣ ኣየናይ ኣስመራ ተቃሊሱ? ወዲ ጣባ ወዲ ረድዮ መሪኖ እስኪ ተቃላሳይ ኣምጹለይ። እስኪ ዋላ ተጋዳላይ ኣምጹለይ። የለን። የለን፣ ንዓል ኣቡክ የለን። ወዲ ላስታ ምስ ኣምሓራይ ነርካ ቀደምካ፣ ሕጂ ኣምሓራይ ኢኻ። ወዲ ከልቢ የለኻን። እዚኣ ወዲ ደቂ ሃገረሰብ እዮም ኣምጺኦማ፣ ደቂ ሓረስቶት እዮም ኣምጺኦማ እዛ ሃገር። እዚኣ ሃገር ናይ ደቂ ሓረስቶት እያ። ውፉይ ከዓ ወዲ ሓረስታ እዩ። ተማሂሩ ግን ረኣይዎ መሬት ከመይ የብላ ኣሎ፣ ቃው ቃው። ኣነ ከዓ እዚኣ ሰበይቲ እዚኣ ትሪዋ ዘለኹም ካብ ኣማዞን ገዚኣ እያ። ገዚእካ ጠሊብካ ትመጽእ ጣጥ ተብላ ነዛ ቶማም ማለት እዩ። ተጥርጣ እንታይ ደለዋ እዩ? መሸኒት ትሕይክ ዋላ ሓንቲ ካልእ የብላ። ኣነ ሕጂ ንደቂ ሰራየ፣ ኣነ እውን ሰራየ ልዕሌኩም እንተዘይኮን ትሕቴኩም ኣይትብጽሓኒ ኢና ደቂ ሸርሙጣ ማለት እዩ። ሕጂ ይቕረታ ክሓቶም ደሊ ዘለኹ ንደቂ ሰራየ እዩ። ክቡራት ኣሕዋተይ ደቂ ሰራየ መጣቃዕቲ ዝበልኩኹም ይቕረታ። ምኽንያቱ ኢድ ዘይብልካ ብምንታይ ክተጣቅዕ? ኢድ ዘይብልካ ብምንታይ ክተጣቅዕ? መጣቅዒ ዝበልኩኹም ይቕረታ። ይቕረታ፣ ኣብዚኣ ይቕረታ ይሓትት ኣለኩ ተደቢረ። ኢድ ዘይብልካ ክተጣቅዕ ኣይትኽእል። ክትበልዓላ ዘይከኣልካስ ክተጣቅዓላ የብልካን ኢድ። ኢድ ዘይብሉ ከጣቅዕ ኣይክእልን እዩ። ምሳይን ምስ ኣፈወርቅን ሰላም እንተዘይጌርኩም፣ ሰላም እንተዘይጌርኩም፣ ምዚ ኣምሓራይ ዓዱ ዘይፍለጥ፣ ዓውዱ ዘይፍለጥ ምስኡ እንተኾይንኩም፣ ምዛ ረሳሕ ኣብ ዓዲ ኣምሓራ ዝዓበየት እዚኣ ቶማ ምስኣ እንተኾይንኩም፣ ንዓኹምን ካብኦም ፈሊና ኣይንርእየኩምን ኢና። ካብኦም ፈሊና ኣብዚኣ መሬት ነፍሰ ቅትለት ክትገብሩ ኢኹም። ኣነ ይነግረኩም ኣለኹ፣ ግደፉ፣ ጠጠው በሉ፣ ካባይን ካብ ኣፈወርቅን። እንተዘይኮይኑ ክንዝቕዝቐኪ ኢና ድዩ ዝበለ? ክንዝቕዝቐካ ኢና፣ ክልቲኦም ካብ ሓንሳብ ይስዕስዑ ነይሮም። ክልቲኦም በራዩ። ሕጂ ንዓና እንታይ ይርብሹና ኣለዉ? እንታይ ግበሩ ይብሉና ኣለዉ? 30 በቃ፣ እዚኣ 30 ከይትገድፋ ምሮ ኣፈወርቂ። 35,000 ኣቢሎማ። ሟሕ ኣቢሎማ። ኣታ ወታደራዊ ከምቲ ናተይ፣ ኣታ ኣፈወርቂ ኣበይ ትሓዝ ኣለኻ? ዓዲግራት ትሓዝ ኣለኻ? ኣታ ከዳዕ ኣለኻ ዶ? ኣታ ከዳዕ ኣለኻ ዶ? ኣታ ከዳዕ ኣለኻ ዶ? ዋይ ሽግር። ከማዳ ኢልዎ ኣፈወርቂ ኣታ ከዳዕ ኢልዎስ ኣለኹ ኢልዎ። ኣንታ ከመይ ክንድኡ ሓፊረ መሲሉካ? ሱቕ ዘይብልካ ከም ዘይሰምዖ ኣለኹ ይብል። ገጹ ትርሓቅ። እሱ እዩ ለቕሚጽዋ ዘሎ። መምህር ኣፈወርቂ ሚዩት ኣለኻ መስለኒ። ሚዩት ኣለኻ፣ ሚዩት። ኣይሰምዖን፣ ኣለኻ ዶ? ኣይሰምዖን እኳ ጸኒሑ። እዎ፣ እዎ፣ ኣይሰምዖን ጸኒሑ፣ ይሰምዖን ጸኒሑ፣ እዎ ኣለኹ ኢልዎ። እዎ። ኣታ መምህር ኣፈወርቂ፣ እዚኣ ስራሕ ናተይን ናትካን ክስስን ኣለዋ። መጠረሽኡ ክርቢትን ላምባን ወዲእና ኣለና። ንዖም ገዲፍናሎም ንወጺእ። ካልእ ኣጀንዳና ንሰርሕ። እቶም ሰለያ ናይ ደቂ ኩሉግዛይ፣ ጽናሕ፣ ጽናሕ። እቶም ሰለያ ናይ ደቂ ኩሉግዛይ እንታይ ኢሎም መሲልኩም? ኣቐዲሙ ሚኪ ወዲ ሰራየ ንሲ ደቂ ሓደ ልቢ ንሰርሕ ኣለና፣ ይሰርሕ ኣለኹ፣ ኣነ ምስኦም ኮይና ንሰርሕ ኣለና ኢሉ። ሕጂ ወዲ ሓጎስ ምታቱ ኢድ ከም ዘለዎ ኣታ መምህር ኣፈወርቂ፣ ኣድሚ ሙሉእ ዘይትበን እንታይ ገይረካ? ኣድሚ ነይትወስደል። ኣነ ገዛይ ናይ 2 ዓመት እየ ሂባካ። ጽናሕ፣ ጽናሕ፣ ወዲ ሓጂ ሓወይ፣ ኣታ ወዲ ሓጂ ሓወይ፣ መን ኣውጺእካ ኾን? ጽናሕ በል ክበካ እየ። መምህር ኣፈወርቂ ተፋስ፣ ተፋስ፣ መምህር ኣፈወርቂ ተፋስ፣ ተፋስ። ኣላ፣ ኣላ፣ ሞዴሬተር። ኣቀልቅላ። ምኽንያቱ ኣብቲ ጥቃኻ ከይመጹ ምንቲ፣ ከምቲ ናይ ብቀዳማይ ምስ ሸይጣን ዲኻ ትባኣስ ነርካ፣ ምስ ደቂ ሕደርትና ሽዑ ረኣና፣ ሰብ ኣይረኣናን። ታህዲድ ዲኻ ትገብር ነርካ፣ ሰብ ዘይረኣኻ፣ ምስ ጭሩ ዲኻ ትባኣስ። ሸይጣን ከይከውን መጺኡካ ዝነበረ። ማስ፣ ብኣሞይ? ብኣሞይ ሲ ታህዲድ ጌርካ ቁሩብ፣ ኣታ መምህር ኣፈወርቂ፣ እዚኣ ኮሚዲ ናተይ እንድያ። ኣነ ኣብ ቅድሚ ኣምላኽ፣ ኣብ ቅድሚ ኣምላኽ መጺኡ ሰብ ነይሩ፣ ኣብ ቅድሚ ኣምላኽ፣ ኖ፣ ኖ። ሕጂ ከምዚ ገይረ ስለ ዝሰኣልክዎ እዩ እምበረይ። ከመይ ገይረ ከምዚ ገይረ ስለ ዝሰኣልክዎ እዩ እቲ ኣነ ዘይርእዮ እምበር ከምዚ ገይረ ዘስእሎ ምረኣኹሞ ነይርኩም። እዎ፣ ኣነስ እንታይ እየ ዝብል መምህር ኣፈወርቂ? መምህር ኣፈወርቂ ጽቡቕ። ይብል ኣሎ፣ ተረዲእካ ዶ? እቲኣ ናይ ኣንስቲ ትመስል ገጻ ትርሓቕ ዋላ እቲ ሕብራን ገለ መሊኣን። እታ ብሽክሌታ። እወ፣ ከምኡ እያ እታ ሽግለታ ስሓቃ። እታ ኣረጊት ወቲፍካላ መስለኒ፣ እታ ብልጅማዊት ሂባትካ ኣላ። ተሓጒሳ ካባኻ። ተረዲኡካ ዶ? ተረዲኡካ ዶ? ብተረዲኡካ ተወዲኣ። መምህር ኣፈወርቂ ጽናሕ ኣብዚኣ። ከይተዛረበሲ፣ ከይተዛረበ ብተረዲኡካ ጀሚሩ፣ ብተረዲኡካ ወዲኡ። እንታይ ኢና ክንገብር? ተረዲኡካ ዶ? ጽናሕ ክነግረካ ወዲ ሓጂ ሓወይ፣ ክነግረካ ወዲ ሓጂ ሓወይ። እቶም ደቂ ኮሎ ጉዛይ እንታይ ይብሉ ኣለዉ መሲልካ? ሕጂስ መምህር ኣፈወርቂ ከይጀመርካ ስራሕ ዘድልያ ዘሎ ሕጂ ጸቒጥካ ክትዛረበላ። እዚኣ ሰብ ክእከብ ኣብዚ ደቂ ኣኮሎ ጉዛይ ከኣኒ ኣብ ኣፋፊት እስያስ ኣለዉ። እዚኦም ከኣ ኣኼባ ዝገብሩ ዘለዉ ልክዕ ምስተ ፌስቲቫል ናይ መን ይገብርዋ ኣለዉ? ምስተ ፌስቲቫል ናይ ትግረን ምስተ ፌስቲቫል ናይ ሃገር ኤርትራን ይገብርዋ ኣለዉ። ወርሒ 7 ኣብ ጊሰን፣ ኣብ ጊሰን እየ ዝብለካ፣ ካብ ፍራንክፎርት ናይ 15 ደቂቕ ርሕቀት ዘለዋ ኣብኣ እንታሹ ፌስቲቫል ናይ ኤርትራ ኣሎ። ምስ ኣተሓሒዞም ዝገብርዋ ዘለዉ ሲ እንታይ ማለት እዩ? ኣብዚኣ ተዛረብ፣ ኣብዚኣ ተዛረብ። ደቂ ኣኮሎ ጉዛይ ከኣኒ ኣብ ኣፍንጫ እስያስ እዮም ዘለዉ። ቅሰን ዝብል ዘሎ እስያስ ንመን እዩ? እስያስ ወዲ እዩ። ምቕሳን ስለ ዝሰኣነ እዩ ቅሰን ዝብል ዘሎ። ውፉይ ኣብ ኣፍንጭኡ ኣትይዎ ኣሎ። ውፉይ በል በሎም ጥራይ። ውፉይ በል በሎ። እወ፣ ወዲ ሓጂ ሓወይ ክነግረካ፣ እዞም ሰለያ ደቂ ኮሎ ጉዛይ እንታይ ይብሉ ኣለዉ መሲልካ? ሚኪ ወዲ ሰራየ፣ ሚኪ፣ እዚ ሚኪ ወዲ ሰራየ ሲ፣ እዚ ሚኪ ቆራይ። ኣፈወርቂ፣ ጽባሕ እንድየ፣ ሚኪ ቆራይ መምህር ኣፈወርቂ ነጊርናዮም ኢና። ምሳይ ምስ ኣፈወርቂ ነይሩ፣ ናይ ዕቁብ ገንዘብ ሰሪቑ ከም ዝወፀ ንገሮም። ናይ ዕቁብ ገንዘብ ሰሪቑ ኣባሪርናዮ። ተወዲኣ። እወ፣ ሕጂ እታ ነገር ስምዕዋ፣ እቶም ደቂ ኣኮሎ ጉዛይ ሲ፣ እቶም መንእሰያት እንታይ ይብሉ ኣለዉ መሲልኩም? ኩሉ ጉህዶ ኮይኑ ክዘረበኩም። ሚኪ ንስ ደቂ ሓደ ልቢ ኮይና ንሰርሕ ኣለና፣ ንስ ህግደፍ ደቂ ሃገራውያን ንሰርሕ ንምሕረኩም ኢና፣ ምስኦም ኮይና ንሰርሕ ኣለና ኢሉ ኣብ ሞት ወዲ ሓጎስ ኢድ ኣለዎ። ስለ እታ ቃልቲ እያ ሒዝኩም ሲ፣ እታ ቃልቲ እያ ሒዝኩምስ ትኽ ኢልኩም ቤት ፍርዲ ትኽ ኢልኩም ሲ ብሰም ነብሲ ቅትለት ክሰስዎ። እንተኸሲሳቶ ክትርእይዎ ኢኹም። ኣይትናሕስሎም። ደቂ ኮሎ ጉዛይ ኣነ ክነግረኩም። በቃ ምስኦም ንሰርሕ ኣለና ኢሉ እዩ። ምስኦም ዝሰርሑ ተልዮም ኢድ ኣለዎም ሞት ወዲ ሓጎስ። በቃ እዚኣ እመኑልና እቶም ደቂ ኮሎ ጉዛይ ስለ ሕማማት ኣይትኹኑ። ኣብቲ ንሕግዘኩም ንሕግዘኩም፣ ኣብቲ ዘየድሊ ከኣ ኩሉ ሻዕ ተጻዊርኩም ኢኹም ካብ ወጺኹሞ። ሕጂ ሚኪ ቆራይ ከምዚ ትብል ኔርካ ኢኻ፣ ኢድ ኣለካ መቕተልቲ ወዲ ሓጎስ በልዎ። በቃ ከምዚ ኢልካ ምስኦም ንሰርሕ ኣለና፣ እንታይ ኢኻ ጌርካ በልዎ። እዛ ቶማም ኣፋ ከኣ ክሰስዋ ከምኡ ጌርኩም ክሰስዋ። እዛ ቶማም ተካል ኣፋ ኣብዚ መነድያ፣ ንመነድያ ክትከስስ እዚኣ? ንመነድያ ክትከስስ? ንመነድያ ትኸስስ እዚኣ? ደቂ ሓማሴን ክለዓሉ ከለዉ ሰብ ትኸስስ። ደቂ ኮሎ ጉዛይ ክቕተሉ ከለዉ ጊማ ሱቕ ትብል። እዛ ለኹሳስ፣ ለኹሳስ ተካል ኣፋ። ደቂ ኮሎ ጉዛይ ሰብ የብሎም ማለት እዩ። ኣንጻር ኣስላምን ኣንጻር ደቂ ኮሎ ጉዛይ ክትጓዓዝ። እዛ ቶማም ጸላኢት እስልምና ቁጽሪ ሓደ እያ። ሕና ንነግረኩም ኣለና። ዝመረጻ ሰብ ከኣ የለን። ዝመረጻ የለን። እዛ ለኹሳስ፣ ለኹሳስ እውን ለኹሳስ። ኣድያ፣ ኣድያ ዶ ከተምጽያ? ዋታ ብትናሕ። ወዲ ሓጂ ዓርከይ፣ እቶም ደቂ ኮሎ ጉዛይ ብኸምኣ ሒዞሞ ኣለዉ። ባይዘወይ እቲ ወርሓዊ ዘውፅሉ ከማን ካብ መንግስቲ ዋላ ቀበሉ እምበር ደቂ ኮሎ ጉዛይ እዮም ኢሎሞም እቶም ኮተሊኸመ፣ እቶም ዝቕልብዎ ዝነበሩ ዕዶም ኣይከፈሎን ኣሎ። ኣብኣ ክድርቅቑሉ እዮም ሕጂ ጽቡቕ ገይሮም። ወየ ደኣ እቲ ህዝቢ ሓሳዊ እዩ እምበር ክኸስስ ከኣ ኣይክእልን እዩ። ሎቕማጽ ሰራቒ ህዝቢ ኢሉ ንነብሱ ክሳይ ገይሩ ብድስ ሕጂ ክሰስዮ ንዕኡ በልዋ። እታ ቪድዮ ትኽ ኢልኩም ስደዱላ ኣብቲ መሰንጀር ጌርኪ ከመይ ትርእዮ በልዋ።